ወንጌል ማቴዎስ ምዕራፍ 1 መጽሐፍ ትውልዲ ኢየሱስ ክርስቶስ ወዲ ዳዊት ወዲ አብርሃም ናይ ዝኾነ ናይ ኢየሱስ ክርስቶስ መጽሐፍ ትውልዲ አብርሃም ንይስሐቅ ወለደ፣ ይስሐቅ ንያዕቆብ ወለደ፣ ያዕቆብ ንይሁዳ ንሕዋቱን ወለደ፣ ይሁዳ ከዓ ካብ ትዕማር ንፋሬስን ንዛራን ወለደ፣ ፋሬስ ንኤስሮም ወለደ፣ ኤስሮም ንአራም ወለደ፣ አራም ንአሚናዳብ ወለደ፣ አሚናዳብ ንነአሶን ወለደ፣ ነአሶን ንሰሎሞን ወለደ፣ ሰሎሞን ካብ ራኬብ ንቦዔዝ ወለደ፣ ቦዔዝ ካብ ሩት ንኢዮቤድ ወለደ፣ ኢዮቤድ ንእስየይ ወለደ፣ እስየይ ንንጉሥ ዳዊት ወለደ፣ ንጉሥ ዳዊት ካብ ሰበይቲ ኦርዮ ንሰሎሞን ወለደ፣ ሰሎሞን ንሮብዓም ወለደ፣ ሮብዓም ንአብያ ወለደ፣ አብያ ንአሳፍ ወለደ፣ አሳፍ ንኢዮሳፍጥ ወለደ፣ ኢዮሳፍጥ ንኢዮራም ወለደ፣ ኢዮራም ንኦዝያን ወለደ፣ ኦዝያን ኢዮአታም ወለደ፣ ኢዮአታም ንአካዝ ወለደ፣ አካዝ ንሕዝቅያስ ወለደ፣ ሕዝቅያስ ንምናሴ ወለደ፣ ምናሴ ንአሞጽ ወለደ፣ አሞጽ ንኢዮስያስ ወለደ፣ ኢዮስያስ ከዓ ብጊዜ ምርኮ ባቢሎን ኢኮንያንን ንሕዋቱን ወለደ፣ ድሕሪ ምርኮ ባቢሎን ድማ ኢኮንያን ንሰላትያል ወለደ፣ ሰላትያል ንዘሩባቤል ወለደ፣ ዘሩባቤል ንአብዩድ ወለደ፣ አብዩድ ንኤልያቄም ወለደ፣ ኤልያቄም ንአዛር ወለደ፣ አዛር ንሳዶቅ ወለደ፣ ሳዶቅ ንአኪም ወለደ፣ አኪም ንኤልዩድ ወለደ፣ ኤልዩድ ንአልዓዛር ወለደ፣ አልዓዛር ንማታን ወለደ፣ ማታን ንያዕቆብ ወለደ፣ ያዕቆብ ድማ ክርስቶስ ንዝተባሃለ ኢየሱስ ንዝወለደት ንሕፅይ ማርያም ንዮሴፍ ወለደ። እምበኣር ኩሉ ትውልዲ ካብ አብርሃም ክስካዕ ዳዊት 14 ትውልዲ፣ ካብ ዳዊት ክስካዕ ምርኮ ባቢሎን 14 ትውልዲ፣ ካብ ምርኮ ባቢሎን ክስካዕ ክርስቶስ ድማ 14 ትውልዲ እዩ። ልደት ኢየሱስ ክርስቶስ ቁፅሪ 18 ልደት ኢየሱስ ክርስቶስ ከምዚ እዩ። እነኡ ማርያም ንዮሴፍ ተሓፅያ እንተላ እንተይተቃረቡ ብመንፈስ ቅዱስ ጠኒሳ ተረኸበት። ሕፅያ ዮሴፍ ግና ጻድቕ ስለ ዝነበረ ብሕቡእ ክሓድጋ ደኣ ሓሰበ እምበር ክገልጻ ኣይደለየን። እዙይ ንሓሰበ እንተሎ እንሆ መልአኽ እግዚኣብሔር ብሕልሚ ተራእዩ፣ ከምዙይ ድማ ብሎ ዮሴፍ ወዲ ዳዊት እቲ ካብኣ ዝውለድ መንፈስ ቅዱስ እዩ እሞ ሕፂትኻ ማርያም ሙሳዳ ይትፍል ወዲ ክትወልድ እያ፣ ንሱ ንህዝቡ ካብ ሓጢኣቶም ከድሕኖም እሞ ስሙ ኢየሱስ ክትብሎ ኢኻ። እዚ ኩሉ ዝኾነ ድማ እቲ እግዚኣብሔር ብነቢይ እንሆ ድንግል ክትጸንስ ወዲ እውን ክትወልድ እያ፣ ስሙ ከዓ አማኑኤል ክበሃል እዩ፣ ትርጉሙ ድማ እግዚኣብሔር ምሳና እዩ ማለት እዩ ኢሉ ዝተዛረቦ ምእንቲ ክፍጸም እዩ። ዮሴፍ ድማ ካብ ድቃሱ ተስኡ ከምቲ መልአኽ እግዚኣብሔር ዝዓዘዞ ገበረ። ንሕፂቱ ማርያም ድማ ወሰዳ። በኹሪ ወዳ ክስካዕ እትወልድ እውን ኣይፈለጣን፣ ኢየሱስ ኢሉ ድማ ሰመዮ።